ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፂአ ኣለኹ። እሺ ኣሕዋት፣ ቅድሚ ኩሉ ደሓና ዲኹም? ጥዕና፣ ስራሕ፣ ቤተሰብ ኩሎ ቦትኡ ድዩ? ተመስገን ተመስገን። ሰይሰኣን ብምቕፃል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር፣ ሕር ክንብል፣ ፍትሕ ክንብል ኩሉ ሙሉ ቦታና ተረኺና መፂና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓድሽ ዝኾንኩም ሰባት ተሃሊኹም እንታይ ትፅበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበፅሕ ስለ ዘለዋ ኩላትና ላይክ ንግበር። ላይክ ምግባር ግዴታ እዩ። ሕዚ ምቕፃል ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ክትከታተሉ ብኽብሪ ዝሓትት። ሰናይ ምክትታል። እሺ ኣሕዋት፣ እስተ መጀመር ቪድዮና ኮነና ሎማዓንቲ ከም ንፍለጥ ባሕቲ እዩ። ባሕቲ ማለት ድማ ናይ ዝኾነ ወርሒ ሲ መጀመርያ እዩ። ስለዚ ናይ ዝኾነ ወርሒ መጀመርያ ተመሪቕካ ትጅምሮ ተለኻ እዩ ፅቡቕ። እሞ ሲ ብዛ ቪድዮ እዚኣ ጀምረኩም ሲ። ጽባሕ ባሕቲ እዩ። ነዛ ቪድዮ ቀዲሙ ዝረኣያ መሐጎሲቲ ባሕቲ ትኹን። ኣሜን። ንብዓት ካብ ዓይኑ፣ ሓዘን ካብ ልቡ ድንግል ማርያም ትእለየሉ። ኣሜን። ካብ ወፊርካ ዘይምላስ የድሕኖ። ኣሜን። ካብ ደቂስካ ዘይምትሳእ የድሕኖ። ኣሜን። ብሰላም ወፊርኩም ብሰላም ተመለሱ። ኣሜን። ውሉድ ምስ ወላዲ ንራኸበሉ ዘመን ግዜን የምጻልና። ኣሜን። እዛ ባሕቲ እዚኣ መሐጎሲትና ትኹን። ናይ ተስፋ፣ ናይ ሓጎስ፣ ናይ ፍቕሪ፣ ናይ ሓልዮት፣ እሱር ዝፍትሓሉ፣ ኣብ ጸበባ ዘሎ ዝወጸሉ ባሕቲ ትኹነልና። ኣሜን። እሺ ኣሕዋት፣ እዛ ቪድዮ ምረኹማ እዩ ደስ ከም ዘለኩም ተስፋ ይገብር። ተመሪቕኩም ኒኹም ኣሜን ኣሜን ምባል ኣይንረስዕ። ተኽኢልኩም ኣሜን ኢልኩም ኮመንት ጽሓፉ፣ ተዘይኮይኑ ብውሽጥኹም ኣሜን በሉ። በትግራይ ክልል ጥህሎ አልወድም ሲል የተሰማው ሰው በ2 ዓመት እስራት ተፈረደበት። ኣረ ክንእሶ እዩ፣ ክንእሶ እዩ። 2 ዓመት ሓሲኹሞ ዲኹም? ጥሕሎ ይፈቲ ማለት እኮ፣ ኣረ በስመ ኣብ፣ ጥሕሎ ለይፈቲ እንታይ ክፍተ? ስለዚ 2 ዓመት ነሲ እስራት ትወሰኽ። ሰላም ዝሓወይ፣ መን ኢኻ እሞ ሽምካ መጀመርታ? ሽመይ ሓድጉ ይበሃል። ሓድጉ ሓወይ። ኦኬ፣ ሎማዓንቲ ፍሉይ መደብ ኢና ሒዝና መፂና ዘለና። እሱ ከዓኒ ደርፊ እንዳደገምካ ምስ ክሊቡ ማለት እዩ፣ ብናትካ ኣክሽን። ኦኬ። ክርስትነ ግን ዝፈት ደርፊ ኣለዎ፣ ደርፊ ግን ደሓን ትደልዮ ጥራይ ትፈትዎ። ኣለስ ጉድ። ናይ መን ገብረልካ? ደሓን ዝሓዝር ከይብር። ናይ መርሃዊ። ነፍሲ ወይ ወይ። ፈሳሲ ቶሎ ሙፂ። ለይ ትፈልጦ ደርፊ ንገረኒ ከይኮነ ኢልካ ትፈልጦ ደርፊ። ትፈልጦ ደርፊ። ለይ ለይ ባ። ለይ ለይ በሊ ለይ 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 ለይ። ዋላ ይኣኽለካ። ለይ። በይዛኻ ለይ። ኣክል። ኣይ። እንታይ እዛ ደርፊ ግን? ውይ። ንሞ። ውይ። ይኣኽለካ፣ ይኣኽለካ ዝሓወይ። ኣሕዋት፣ እዛ ደርፊ ትፈልጥዋ ተሃሊኹም በይዛኹም ብዛ ልበላ ሕለየለይ ዶ ግደፍለይ፣ ኮመንት ንገሩኒ ክሰምዓ። ኤርትራውያን ሎማዓንቲ ጌርኩሞ ዝወዓልኩም ነገር ብጣዕሚ ኣዛራቢ ደስ ዝብል እዩ። እሱ ኸዓ ኣብ ኢንስታግራም ኬድካ ጽቡቕ ምጽሓፍ እዩ። ትማሊ ንቢንያም ግርማይ ሕማቕ ንዝገበሮ ሰብ ማለት ንዝተሃለኾ ኬድና ብብዝሒ ጸሪፍናዮ ነርና። ኣታ ግደፉ፣ ንሕና ብተጻረፍቲ ከይንፍለጥ ኢልና ነርና ማለት እዩ። ሎሚ ግን ሕማቕ ኣጋጣሚ ኮይኑ ሓደ ንቢንያም መተሃላልኽቱ ዝነበረ ፊሊፕሰን መቸም ፈሊጥኩሞ ኣለኹም። እሞ ኸዓ ብነጥቢ ዝመርሕ ዝነበረ ሓደጋ ኣጋጢምዎ። ካብቲ ሓደጋ ድማ ከቢድ ስለ ዝኾነ ኣብቲ ቅድም ብሽክለታ እዛ ዓመት እዚኣ ኣይቅጽልን እዩ፣ ካብቲ ውድድር ተኣልዩ ኣሎ ማለት እዩ። ብዙሓት ኤርትራውያን ግን ማለት ከምዚ ገለ ኣብ ኩዕሾ እግሪ ምሽ ኬድካ ሓሪቕካ ናብቶም ጋንታስ እንቋዕ ተሰዓርኩም እንቋዕ ከምዚ ኾንኩም ኢልካ ሕማቕ ጽሒፍካ፣ ኤርትራውያን ግን ብኣንጻሩ ናብቲ ናይቲ ወዲ ኢንስታግራም ከይዶም ከምዚ ትርእይዎ ዘለኹም ብምልኦም ኮመንት ምሕረት የውርደልካ፣ ምሕረት የውርደልካ፣ ዝቕጽል ድማ ብሰላም ተመለሰና፣ ብድሕርኻ መቐረት የብሉን ውድድር። በቃ ብጣዕሚ ደስ ዝብል ምሽ ኣሎ። ንሓደ መተሃላልኽትኻስ ሓደጋ ምስ ኣጋጠሞ ኬድካ ምሕረት የውርደልካ ምባል ከምዚ ምጽሓፍ እውን ጭውነት እዩ። ከምዚ ነገር ከዓ ክቕጽል ኣለዎ። በዓል ቢንያም ግርማይ ከምዚ ክርእዩ እንከለዉ እውን ወላ እቶም ተወዳደርቲ ንበዓል ቢንያም ደቂ ዓድኹም ከምዚ ተመንዮምሉ እዮም ዝብሉ ብምልኣታ ኮመንት ኤርትራውያን ጥራይ እዮም መሊኦማ ዘለዎ ማለት እዩ። ከምዚ ጽቡቕ ነገር ኣብ ጽቡቕ ክንዓስል ግባኣና፣ ብፍላይ ኣብ ሕማቕ ዘጋጠመ እሞ ወላ መተሃላልኽትኻ ይኹን ኬድካ ከምዚ ክትብል ብጣዕሚ እዩ ጽቡቕ። ባሕቲ እዩ ኸዓ ኮይኑ ዘሎ። ብሩኽ ባሕቲ ይግበረልና። ነዚ ቪድዮ ላይክ ኣይትረስዑ። እሺ ኣሕዋት፣ እዚ ቪድዮ ምረኹምዎ እዩ ማለት ትኽክለኛ ተግባር እዮም ገይሮም። እዞም ኩላትኩም ኮመንት ዝጸሓፍኩም ሰባት ተሃሊኹም ትኽክለኛ ስራሕ ኢኹም ሰሪሕኩም። ምኽንያቱ ከይድካ ምጽራፍ ገለ ሙሉእ ትጥቀምዎ ኣለኹም ቋንቋ ለሎ ህዝቢ እዩ ዝጽረፍ። ስለዚ ከምዚ ገይርኩም ጽቡቕ ኮመንት ብምጽሓፍኩም ጽቡቕ ስራሕ እዩ። ንቐጽል። መጽናዕቲ ከም ዝገልጽዎ እንተ ደኣ ኮይኑ፣ ኣብ ሓደ ስድራ ቤት ዝርከቡ ቆልዑት ኩሉ ግዜ እቲ ማእከላይ ዝበሃል ቆልዓ ሓቀኛን ርህሩህን ምዃኑ ይግለጽ እዩ። ካብ ሓንቲ ስድራ ቤት ዝርከቡ ደቆም እቲ ማእከላይ ዝበሃል ቆልዓ ኩሉ ግዜ ካብ ኣሕዋቱ ንላዕሊ ሃምብል ከምኡ ድማ ኦነስት ምዃኑ ይንገረሉ እዩ። ኣብዚ እንታይ ርእይቶ ኣለኩም? ርእይቶ ኣለኒ፣ ርእይቶ ኣለኒ ማለት ሓቂ እዩ እዚ ነገር እዚ። ምኽንያቱ ኣታሽ ምኽንያቱ ኣነ ማእኸላይ እየ። እሺ ኣሕዋት፣ ካብዚ ምቕጻል ድማ ዘሎ ቪድዮ ከርእየኩም። እንታይ ይፍጠር ኣሎ? እስቲ ንርአ። ኣነስ ምውዓለይ ምስ ኩሕሊ ምስ ጽፍሪ ድሕሪ ጽቡቕ ኣሕዋት እንዳረኣኹ ናብዛ ፈርሲ ሕጽብጽብ ምትርትር ንኸብዲ ኣደድል ክዳውንተይ ጸጉሪ ርእሰይ ከ ብጨና ብክል ወይ ኣነ ምስኪነይቲ ፈጺሙ ዘይሓልፈላ ምሸት መታን ክርክብ ናብቲ ህላ ዝላ ፍላሽ ኮል እናገበርኩ ንኹሎም ፈለጥተይ መዓልቶም ቀሊጠያ ፍልጥቲ እያ ትምስል ነብሰይ ትሕጽብ። ኣሕዋት፣ ዘርፊ ብዛዕባ እንታይ እዩ? ብዛዕባ ፍቕሪ፣ ብዛዕባ በጊዕ፣ ብዛዕባ ጨጎራ ኣይተረደኒ። ሜክኣበይ ድፍድፍ ስድራይ ከይተስኦም እናበልኩ ዓንደፍደፍ ጫማይ ኣውፅኤስ ኮታ ሰላሕ መላሕ ንሳቶም ናብ ሕልሞም ኣነኸ። ጠፊእኩም ዶ? ጠፊእኩም፣ ጠፊእኩም፣ ጠፊእኩም። ገዛይ ከይተርፍ ፈዚዘ ኣብ ፓሪ ክቀዛዘ ብፈንጠዝያ ክሃለ። ኣይተረደኒ፣ ይቅርታ፣ ኣይተረደኒ። ደርፉ ደስ በሃሊ እዩ። ደርፉ ጽቡቕ እዩ። ብዛዕባ እንታይ ምዃኑ ግን ኣረድኡኒ። እሺ ኣሕዋት፣ ካብዚ ምቕጻል ድማ ማለት እዩ ኣብ ቲክቶክ ሲ ሓደ ቪድዮ ተዋሪቕወን ማለት ድንገት ተፖሲቱ። እስቲ ንርአ። ብሞባይል ከድርፍ እሞ እዩ። ከዲና ይባኸይዱ። ወይ ኣነ። ድምፂ ዘይብሉ። ኣይትሕኒ። እሞ ችግር የብሉ፣ ችግር የብሉ። ኣይንሕዘልኽን እዘን ኣሕዋተይ። ምኽንያቱ ድንገት ምዃና ዝተፈልጥ እያ እታ ቪድዮ። ከይሓሰብክን እያ ተፖሲታ። ግን ሓደ ሓደ ሰባት ኣለዉ ዘሕዝኑኻ፣ ማለት ካርድ ተለቂሖም ቲክቶክ ይኣትዩ፣ እዚ ይርእዩካ። ሰላም ኣቦይ፣ ንሓደ መዓልቲ መራሒ ትግራይ ከም ምኾንኩም እንታይ ትገብሩ ነይርኩም? ንኣሜሪካ ንኣኬባ ኢለ ኸይደ ክጠፍእ ነይረ። ኣቦይ፣ በይንኹም፣ በይንኹም ጠፍኡ። ኣሕናኸ ሒዝኹምና እኳ ዘይትጠፍኡ፣ ህዝቢ የለኒ ዝውሰድ ኢልኩምስ ንዓና እውን። ጸሓፊ ወይ ገጣሚ ናይ ሃገራዊት መዝሙር ኤርትራ ምሉእ ስሙ መን ይበሃል? ኢሳያስ ወልደ ኣፈወርቂ። ኣይከሰርናን። ደራፊ ማን ማርያምሽ? ኣታ መልሓስክ እንዶ ከንሽብዮ። ድሕሪ 21 ደቂቕ ሲ ርብዒ ጎደልና 11 ክኸውን እዩ። ሰዓት ክንደይ ኣሎ ሕጂ? ሰዓት እዩ ዘሎ። ክንደይ ጎበዝ ምስ ደናጉላ ትመሳሰል ኣላ። ኣየ ስልሲ፣ ኣየ ሰላልሳ፣ ኣየ ስልሲ፣ ኣየ ሰላልሳ፣ ኣየ ስልሲ፣ ኣየ ሰላልሳ። ኦኬ። ኣየ ስልሲ፣ ኣየ ሰላልሳ፣ ኣየ ስልሲ፣ ኣየ ሰላልሳ፣ ኣየ ስልሲ፣ ኣየ ሰላልሳ። ዋኣታ እንታይ እዩ ጥዑይ ድዩ? እንታይ ዝብለን ዘሎ እንታ? ኣየ ስልሲ፣ ኣየ ሰላልሳ፣ ኣየ ስልሲ፣ ኣየ ሰላልሳ፣ ኣየ ስልሲ፣ ኣየ ሳልሳስ። ኣባ በጃኻ። ባድመ ሲ ከመይ ምስክ መሲልካ? ናይ ኢትዮጵያ እንድያ፣ ኣብ ጥቓ ሰንዓፈ ትርከብ። ሕለፍ እስከ ሕለፍ። እዛ ቃል እዚኣ ካልኣይ ግዜ ከይትደግሞ። ባድመ ሲ ከምዚ ኣብ ታሽሙ እያ ምስ ትርከብ፣ ኣብዚ ጥቓ ሰንዓፈ እያ ትርከብ። ሕጂ ናትና ከኣ ኣይኮነትን፣ ናይ ኢትዮጵያ ይመስለኒ። ውይ፣ ሕጂ ኸኣ ብእዝነይ ክጻወት ጀሚሩ። ውይ፣ ውይ። ማለት ናትና ኣይኮነትን፣ ናትና ኢልና ኢና። ያ ብኸምኡ እዮም ዘባእሱና ዘለዉ፣ ግን ኣነ ኣብ ኢትዮጵያ ከም ዘላ እየ ዝፈልጥ። ምኽንያቱ ኣይምተወጋእናን ናብ ዞባና ትነብርስ። ኣንታ ልኡል ፈጣሪ ኣቦይ፣ ነዚኣ ክሰምዕ ኢልካ ኢኻ ዓቑርካኒ። እሺ ኣሕዋት፣ እዛ ቪድዮ ንረኽማ እዩ። እስ እዛ ታሽማ ገዛ ክንፈትኗ ብለለኹም ኾንኩም። እዛ ኣየ ስልሲ ኣየ ሰላልሳ፣ ኣየ ስልሲ ኣየ ሰላልሳ፣ ግን ቅልጥፍ ቅልጥፍ ኢልኩም እሺ። ኣየ ስልሲ ኣየ ሰላልሳ። ኣቲ ፍቕሪ በጃኺ፣ ኣቲ እንታይ ኮይንኪ? ኣቲ ትነጥረቲ። ኣንታ ጥዑይ ዲኻ? እንታይ ክነጥር? ኣቲ ፍቕሪ፣ ኣቲ ፍቕሪ በጃኺ፣ ኣቲ ረኢ እሞ፣ ኣቲ ንወፅእ፣ ንፋስና ንወስድ፣ ሻህና ንሰቲ፣ ዋይ፣ ዋይ፣ ብድሕሪት። ከምዚ ኢልካ ዳ ምሕሳብ ማለት። ኧረ ብድሕሪት ኸረ። ከመይ ኢለ ክወፅእ? ባባኸ? ኣቲ እንታይ ባባ፣ ባባ፣ 10 ግዜ ባባ፣ ያርእየኒ ከመይ ኣበይ ተንጠልጢለ ሕከየት ኣለኹ። ኣቲ ኣነ ንፍቕሪ ክብል ድኸፍሎ ዘለኹ መስዋእቲ ባባ ሸይፍዮ። ኣንታ ቤቢ፣ ንስሓ ሓቅኻ እንዲኻ ዘለኻ፣ ግን ባባ ጽቡቕ ጌርካ ኣይፈለጥካዮን ዘለኻ ኣቲ ማለት እንታይ እዩ። ባባ፣ ባባ ትብሊ? ናይ ወትካ ብርእሱ ኣይሰማዕክያን ዲኻ? እውይ። ንፍቕርና ክትብሊ ብሓፀርኩም ንጠሪ ገለ ትብል። ኣነ በታ ደርፊ እዚኣ ክፈትዋ መዓት እየ ቤቢ። ኣቲ እታ ደርፊ እንዶ ግደፍያ፣ ኣነ እቲ ካራክተር እየ ዝፈትዎ፣ እቲ ነጢርካ ምውፃእ፣ ነጢርካ ተእትዎ፣ ኣብኡ ዘሎ ፍቕሪ ክጥዕም፣ ኣብኡ ክጥዕም። ያ በጃ። ኣቦይ ከ፣ ባባ ከጥፍኣኒ? ኣቲ ባባ፣ ባባ ኣይትበሊ፣ ባ፣ ኣቲ እታ ኾንኪ ጓለይ፣ ኣቲ ዝኹን፣ ኣቲ እዛ ኩላ ርእያ፣ ገሊኣ ኣሽሃረ ስቲ፣ ገለ መለ ዘናግዕ፣ ኣኺሉ እንዲ ተንጠልጢለ ከፍቅረኪ ክነብር? ንስኻ ገለ ኮንካ ኣለኻ፣ እዛ ምሳኻ ጠጠው ኢለ ዘዕላ ዘለኹ ከማን ባባ ከይመፀኒ ብጣዕሚ እየ ፈሪሐ ዘለኹ። ኣቲ ኖርማል እንዲ እዛ ኾንኪ ኸቲ። ዋ፣ ኣቲ በጃኺ፣ ኣቲ በጃኺ። እኮ ፈሪሕካ ኢኻ ዘለኻ። ኣቲ በጃኺ፣ ኣቲ ነጢርኪ እንዶ ውፂ። ዎ፣ ንስኻ ገለ ኮንካ ኣለኻ። ሕራይ ሕጅስ ነጢረ ወፃእ፣ ድሓር ከ ብኸመይ ክኣቱ? ኖርማል፣ ነጢርኪ ትወፂ፣ ነጢርኪ ከዓ ትኣቱ። ባዕለይ ሓንጊረ ከንጥረኪ እየ፣ ኖርማል። ኣቲ በጃኺ። ኣነ ሰብኣይ ዝኸፍርሐኒ መዓት ኮይኑ ዘሎ፣ ኣነ ይወፅእ። ኣቲ እሞ ከምዚ ኢልካ ዶብ ድዩ እዚ ዋላ እንታይ? ዶብ እስራኤልን ፍልስጤምን ድዩ? ከምዚ ኢልና ክንራኸብ ክንነብር ኣኺልና? ኣታ ቤቢ፣ ንቁሩብ ግዜ እኳ እዩ። ምሽ ትሪኦ ኣለኻ? ኣቲ በጃኺ፣ ኣቲ ግደፊ፣ ግደፊ። ኣደይ ማዕረይ ፍቕሪ ሃየንታ ኣለዎ። እንታይ ኮንኪ ጓለይ? ሕጂ ሰብኣይ ትሕዝኒ ክስርበኒ ኣነ። ኣቲ ኖርማል እዩ፣ ኖርማል እዩ፣ ምሽ ይብለኪ ኣለኹ። ኣቲ እንታይ ኮንኪ ጓለይ? በጃኺ። እዚ ነገር ከመይ ጌርካ ቀሊልካ ትሪኦ ኣለኻ? ሓንሳብ፣ ሓንሳብ፣ ኣኪ ሒዘ ኣለኹ። ኣቤት፣ ኣታ ንዓ። ሓንሳብ ዶ ፋዘር ዕላል ሒዘ ኣለኹ። ሱቕ በል፣ ሱቕ በል፣ ሱቕ በል። እንታይ ክትገብር ጸኒሕካ? ማይ ኣስትይኒ ክብላ። ማይ? እወ፣ ማይ። ነጢርኪ ውፅኢ ገለ ማይ፣ ማይ ደሊኻ? እሺ ኣሕዋት፣ እዛ ቪድዮ ዝተኣክል ግን ናዛ ፊልም እዚኣ ርእሲ ስለ ዝፈልጦ ታሊኹም ንገሩና እሞ ንሪኣ። ሓሪፍ እያ ትመስል። ንገሩና። እንደይ ኣነ ደስ ኣይበለኒ። ኣነ ክውድእ እሞ ሽዑ ንስኻ ከዓ ደስ ዘይበለካን ኢልካ ሽዑ ትበል። ኣወደያ፣ ኣወደያ፣ ሓቂ። ኣነ ክስታይ ምሽ መጀመርያ ብቐስ ይጅምር፣ ሽዑ ናላኻ ደራፊ ድዩ ወላ እንታይ እንታይ እዩ? ደራፊት እምበር፣ ድሕን ደራፊት ድዩ እንታይ ኢሉ ክመጽእ እሞ ናብዚ? ክትላገጽ እዩ። እንታይ ኧረ በስመ ኣብ። ዝላገጹ ቦታ እዩ። ኣነ እኮ ክርእየኩም ጸኒሐ እየ። ንስኹም ማስ ንዓይሲ ጽቡቅ ጌርኩም ኣይረኣኹምንን። ምዳና ክልቴኹም ሲ ደኒንኩም ኢኹም ጸኒሕኩም። ደርፊ ይኮነን እዚ። ኣነ ግን ደርፊ ድየ ሒዘዮ መጺአ። ዓቕሚ ናይ ደርፊ ናይ ደራፊትን የብልክን፣ ክትደርፊ ኣለኒ ኣይትኽእልን። በስመ ኣብ። ደቂ ገዛውትና ወላ ጀምዓና ኮኒ ድሕን ዳሪፍ ወላ ብጣዕሚ ጽቡቅ ክድረር እየ። እሞ ንዓም ኸይድ ክድረር። ባዕላ ትፈልጥ። ንደርፊ ናታ ንዓ ክትብልዋ ትኽእሉ ኢኹም። ነታ ደርፊ ከመያ ናታ። ኣነ ግን ጎረረይ ጥዑም ምዃኑ ፈሊጠ ኣብዚ ተፈቲነ ክሓልፍ እየ መጺአ። በቃ ክትሓልፍ። ዋላ ሓንቲ ንስኹም ኣይሰገርክን ኢልኩምን ኣነ ንነብሰይ ደራፊት ኣይኮንኩን ኢለ ክእምን ኣይክእልን። እሺ ኣሕዋት፣ ናዛ ሓፍትና ሓደ ለይትረዳኹሞ ነገር እንታይ ድዩ መሲልኩም? ናብዚ ውድድር ልመጸትሲ ሓሊፍኺ ወዲቂ ወይ ወዲቅኺ ክትበሃል ኣይኮነትሲ። ሓሊፍኺ ክትበሃል ብቻ እያ መጺኣ። በቃ ከምላ ትሓልፍ ሹር ኮይና እያ መጺኣ። ብምቕጻል ደቂ ሰፈረይ ክደርፈሎም እንተለኹስ ደስ ይብሎም። ንስኻትኩም ንምንታይ ጸሊእኹሞ ኢላ። እሞ ንዓኦም ከይድ ክድረፍሎም። እሺ ኣሕዋት፣ እስካብ ምቕጻል ድማ ናይ ዝኾነ ኣዴና ኣለዉ ዘረባ ብሓደ ኮይና ንስማዕ እዩ። ሰብኣይ ኪዳን ከፍርስ ኣይደልን እየ፣ ክገንሕ ግን እዩ ግቡእ እዩ። ንሳ እውን ክትለምድ እያ። እንድሕር ዝገንሓ ኮይኑ ትርኩስ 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 ኢልኩም ማይ ኣይትቕድሑ። ሰብኡት ኩኑ። ሰብኡትና ሰብኡት እዮም። ሰኽራም እንተልዩ እውን ኣሎ ሰብኣይ። እንታይ ኮይኑ ይሰክር? ሕማቕ ሰበይቲ ምስ ረኸበ ይሰክር። ገዝኡ ምስ ሰኣነሉ ስዋ፣ ገዝኡ ጥዑም መልሓስ ምስ ሰኣነሉ ከይዱ ይሰክር። ሰኺሩ ኸ ወይ እዚ ሰኽራም ኣቦኹም ከዓ መፀ ኣይትበሎ። ማይ ሓፂብክን ምግቡ ውዑይ ቀሪብክን ተቐበልኦ። ኣቦ ደቅኽን እዩ። ሰብኣየ ሰብኣየ ተተሰኣንካ ኮኸብ ሰማየ እንተተረኸብካ ኸ ሶልማየ ኣይትግበሮ። ሶልማይ ኣይከነን። ተዛራቦ ደኣ ተዛሪቦም እምበር ሰብኣይ ፍረ ነፍሲ ዘለዎ ኩሉ ሳዕ ሰብኣይ ዕጡቕ። ንሕና ጓዕማማት ኢና። ፍረ ነፍሲ ዘለዋ ሰበይቲ ርኢኽን ኣይረኣኽን? ፍረ ነፍሲ ኸ ሰብኣይ ዝገብሮ ፍረ ነፍሲ እዩ። ክበራ ኣኽብርወን፣ ኣኽብርወን። ካልእ ሰበይቲ ኸ ኣይትጠምቱ። እሺ ኣሕዋት፣ ናዘን ኣዴና ዘረባ ምስ ሰማዕኩም ወይ ብዙሕ ቪድዮታት እዩ እኒኦ፣ ኢለ እዚኣ ቆሪፀ ኣምፂአልኩም እምበር ብጣዕሚ ደስ ዝብል ዘረባ እየን ዝዛረባ። ደስ ከም ዘለኩም ተስፋ ይገብር። ንቐፅል። እሺ ኣሕዋት፣ ካብዚ ምቕፃል እዛ ሓፍትና እዚኣ ንረኣያ። በይዛኹም እንታይ እያ ኮይና? 7 ዓመተይ ሓዳር ዘይብለየ፣ ሎሚ ሓዳር ገይረ ሰብ ቀኒኡለየ። መን ይቐንዩ? መን ቀንዩ? ዋ። ለለይ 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 ለለለለይ፣ ታየ ገረ ገረ፣ ታየ ገረ። ስማ። ካብ ዝቑነኖ ወርሕን ሰሙነይ ገረ፣ ኣየ ማሾ። ኣየ ስደት ርጉም። ዋ። ኣየ ኣሜሪካ፣ ኣየ ኣሜሪካ። ዓድና ከለና እዛ ዕንጨትና እንዳኣረና፣ እዛ ኩበና እንዳጠፍጠፍና ከመይ ጽቡቕ ኖርና ጋይስ። ናብ ገለ ኣይትወጽእ፣ ናብ ገለ ኣይትወጽእ፣ ሜዳ ኣይትወጽእ። ብዛ ዓዲ ተወጺኻ ፓርኪን ዝበሃል፣ ተዘይወጺኻ ኣኺልካ ጋይስ። ከማያ ዘላ ጉዳይ። ንለይ ለለይ፣ ለለይ ለለይ ለለይ፣ ዝኹለይ ሩባዶ፣ ዝኹለይ ሰጋዶ። ዋየ። ኣሕዋት፣ ንዓይ ብቻ ድዩ? ማለትሲ ቲክቶክ ክርኢ ኢለ ክኣቱ ኣለኹስ፣ ምስታት ቪድዮ ብቻ ልመፀኒ። ታሕቲ ዘሎ ኲናት ስለ ዝፈራሕኹ ልዕል ኢለ ገዛይ ሰራሕኹ በለት ሕምብርቲ። እዚኣ ቅድሚ ሕጂ ኣብ ቲክቶክ ተጠቂመላ ነይረ፣ ኣብ ገለ ቪድዮ ርኢኹሞ ትኾንኩም። ኬፍ ትብል መዓት እያ እዛ ምስላ፣ ተስሕቐኒ ኢኻ። መልእኽቲ ከኣ ኣለዋ፣ ሓቂ ዘረባ። ተሓን። ማለትሲ ብጣዕሚ ክጥንቀቕ ከም ዘለካ፣ ቦታኻ ምፍላጥ ኣገዳሲ ምዃኑ እያ ትሕብር እዛ ምስላ ማለት እዩ። ካልኣይቲ ክሓልፈልካ ዘይደሊ ዓርክኻስ ጀማይካ ኬድካ እንዳ ቀምቃማይ ኣውፅእ እብለካ። እዚ ርኹስ ዓርኪ፣ ኩሉ ዓርክኻ ይፈትወካ ማለት ኣይኮነን። እዚኣ ኸኣ መልእኽታ ከማይ እያ። ሳልሰይቲ፣ ሃብታም ብሕልሙ ሽሮ ክበልዕ እንተሓደረስ ዳርጋ ሆረር ሙቪ ክርኢ ዝሓደረ። ሓቂ እዩ። ሃብታም ማለትሲ ሎሚ ግን ተቐይሩ እዩ ባይዘወይ። ሃብታም እዚ ሽሮሲ እንዳ ሃብታማት እዩ ዝርከብ። ተረካቢ ኣይኮነን ሽሮ፣ ቀሊል ኣይኮነን ብዘይ ቀልዓለም። ንሓንቲ ሽሮ ጠለብ ክንደይ ንበልዓ ኣለና ባዕልና ንፈልጣ ኣብዚ። መወዳእታ ድኻን ኣክተርን ይከላበቱ እምበር ኣይሞቱን። ሓቂ ግን ከኣ መሪር። ክሳዕ ሕጂ ከርተት ትብል ኣለኹ። ካብ መዓስ መሲሉ? ኣጆኻ። ድኻን ኣክተርን ከምኡ እዮም። ከርተት ዶ ትብሉ ኣለኹም? ኣይትሞቱን ኣለኹም ምሽ? በቃ ከምኡ እዩ። እሺ ኣሕዋት፣ ካብዘን ኩለን ዝተናገረን ሎጊባሲ መን እያ ድያ ተሞቻትኒ? እዛ ድኻን ኣክተርን ይሳቀዩ እምበር ኣይሞቱን። በቃ ኮይንና። ኣነ ረጓድ ጓል ማዕኮር ደለዋ እየ ትፈቱ። ቧ፣ እንታይ? ኣነ ረጓድ ጓል ማዕኮር ደለዋ እየ ትፈቱ። ፍሉይ። ምናልባት ምስ ረጓድ ጓል ማዕኮር ደለዋ ክሓድር መፍቀድክለይ ዶ? ሃው። ሕጂ ምስ ሚለን ተፋቒርካ ከለኻስ ካልእ ረጓድ ጓል? ኦኬ። ኣይመፍቀድኩሉን። ንሓንቲ መዓልቲ ማለት እዩ። ኖ፣ ኖ፣ ወላ ንሓንቲ መዓልቲ። ኣብ ሓዳሩ ጽኑዕ ወዲ እየ ዝፈቱ ዳበልኩስ ከመይ ገይረ እሞ ከፍቅደሉ ይኽእል ንሓንቲ መዓልቲ ወላ? ክቱር ባህጊ ኣለዎ። ኖ፣ ኖ፣ ደሓን። ንኺድ። ከማልኣሉ እየ ገለ ትብል ነርኪ ምሽ? ድሌታቱ ከማልኣሉ እየ። ሕጂ ከም ድሌት ናቱ ኮይና ኣላ እዚኣ። እሞ ሓንቲ መዓልቲ ኣፍቅድለይ ተይልክስ እንታይ ትብልዮ? ኣይመፍቀድኩሉን። ኦኬ፣ ክንፋታሕ ተኾይንና እወ መፍቀድኩሉ። ሽዑ ብድሕሪኡ ኸዓ ደሎ ነናትና ህይወት ክንሕዝ ተኾይንና ማለት እዩ እምበር ኣብ ሓዳር ከለኹ ኣይመፍቀድኩሉ። ምኽንያቱ ኣብ ልዕለይ እዩ ድዝሙ ደሎ። እሺ ኣሕዋት፣ ናዚ ሓውና ድፍረት ብጣዕሚ ፍልይ ዝበለ እዩ። ማለት ንዓኣ ክምርዓያ እሞሲ ንሓንቲ መዓልቲ ኸዓ ክትፈቕደሉ እሞስ ምስ ካልኣይቲ ክኸድ ገለ። መን ኢኻ? እንታይ ኢኻ ኾንካ? እሺ ኣሕዋት፣ ተውዚ ድማ ዕንዱ ኣብ ወፃኢ ኣብ ጅም እናሰርሐ ሓደ ፈረንጂ በቃ ክቆፃፀር ኣይከኣለን። የርእዮ ኣሎ ኣለማምድኡ። Push out, push them weight. No, wait, what's that? Let me help you, let me help you. No, no, no. Guys, one step out. Yeah? Yeah? እንዳ ሓወይ ቀፅለሉ፣ ቀፅለሉ። ማለት ካብ ካሊእ ምውዓል ኣብ ስፖርት ምውዓል እዩ። ሕዚ ግን ንእሽተይ ተስተኻኽሎም ነገራት ኣለዉ እንድየ፣ ማለት እሱ ዲል ትስሕበካ ኣሎ፣ ንስኻ ኢኻ ትስሕቦ ኣለኻ፣ ንእሽተይ ምርዳእ ኣብ እንዲ ግን ቀስ ኢሉ ክመፅእ እዩ። ኣጆኻ። ሕጂ ኸ ቻፕስቲክ ገብር ኣለኒ። ኣየ ቻፕስቲክ ገይረ ኸ ኣይፈልጥ ድየ። እወ ሕጂ ኸ ዳብል ፅባቐ ክመፅእ፣ ዳብል ፅባቐ ክመፅእ፣ ዳብል ፅባቐ ክመፅእ፣ ዳብል ፅባቐ ክመፅእ። ኧረ በስመ ኣብ። ኣይ፣ ኣይ፣ እዚኣ ኣግብቲ ዝመፀት እያ ናይ ሰብ። ኣቤት ፅባቐ። እዋይ። እዋይ፣ እዋይ፣ እዋይ። ስንለ፣ እዋይ፣ ፍዝዝ። ባይ ኮንፊደንስ፣ ዋይ ኮንፊደንስ። በስመ ኣብ። እዋይ፣ ፅባቐ። እዋይ፣ ስንለ። እዋይ፣ ስኒ ፃባ። እዋይ፣ ስኒ ምራኽ። ወይ ሮማ፣ ወላ ንዓይ ፍዚዝክኒ፣ ወላ ንዓይ ፍዚዝክኒ ሮማ። ወላ ንዓይ፣ ኣታ ኣነ ሮማ ድየ ሎማዓንቲ? ስቶዝ ድማ እንታይ ኢሉና ኣሎ? ኣብዚኣስ ይድግፋ እየ፣ ናይ ብሓቂ ተዛሪባ ፕሮፌሰር ሞኒካ ኢሉ። እሺ። ኩመኹም ንጓል ኣንስተይቲ ገንዘብ ዝበሃል ከይተውፅላ ወላ ሓድካ እንድሕር ኣፍቂራትካ ትከይድ ተፋቐሩ ክልቲኹም መምስ ገንዘብኩም፣ መምስ ገንዘብኩም። ምስ ተመርዓኻያ ሰልማ ብለካ ኣለኹ። ቅድሚ መርዓኻ ኮስትሞ ወላ ከይትገዝኣላ ሸንቅጣ ሓግዘኒ ገለ መለ ኢላ ባዕለይ ይሕግዘክን እየ ሞኒካ ከይትሕጉዝ ለሃኒ። ሸንክ ደቅስ ኣመሓዳሪት ቲክቶክ ጀነራል ቲክቶክ ንጓል ኣንስተይቲ ገንዘብ ከተውፅልሃና ትብል በዓል ሃብኒ ሃብኒ ገለ ተይልክ ከዓ እስኻ ሃብኒ ገለ ድብሉ ወዳት ተመፂምካ ከይድካ ሸንቅ ምትሩስ ተምሲላ ኣልበካ ደ ወዲ ከለኻ ሳነ ክበካ ኣይበካን እየ ትብል ከምዚ ትብል ኣይበካን እየ ትብል ጓል ኣንስተይቲ ግን ውሑዳት እየን። እንተፍቂርክንኦም ዋ እንታይ ዝገብሩ ኣሎ ገመሽሕ እንታይ ዝገብሩ ኣሎ እንታይ ዝገብሩ ኣሎ ንርኢ እኮ ኢና። ዓመት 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 ሞባይል ዝገዝኣ ኣነ ከዓ እፈልጥ ሓንቲ ጓል ፅቡቅ ገይረ ዝፈልጣ ናይጄርያዊ ሒዛ ፋሊረ ገይርዋ ዓመት ዓመት ሓደሽቲ ሞባይል ትገዝኣሉ ሓደሽቲ ሞባይል ቅይር ደይ ስንኻ ሕፀ ቆርጥመሉ ምስ ካልኦት ኣዋልድ ከም ድሌት እዩ ትኸይድ ከም ድሌት ትኸይድ። ኣይገርመካን? ኤርትራዊ ተዘይኮይነ ኤርትራዊ ክሰርቁ ክእሉ ዶ? ክሰርቁ ክእሉ እዮም። ጉድለት ተለክ ወልፊ ስለ ዝኾነ ከዓ ወዲ ተባዕታይ ስለ ዝኾነ ክሰርቕ ክእል እዩ። ካልእ ዜጋ ግን ዋዚ እዘውር እዩ ከም ድሌቱ ምስ ካልኦት። እሺ ኣሕዋት፣ ሞኒካ ትሰምዑ ኣለኹም ኢኹም። ነዋልድ ሲ ቅርሺ ኣይትሃቡ። ኣዋልድ እውን ወዳት ቅርሺ ኣይትሃባ እዩ። ታማ በቃ ኣይምቅራውን የለ። ከመይ ትድግፎ ዲኹም እዚ ሓሳብ? እስቲ ሓሳብኩም ኣብ ኮመንት ጸሓፉ። ክወሃብ ይግብኦ ድዩ ወይስ ኣይግባእን? እንታይ ይመስለኩም? እስቲ ኣሕዋት፣ እስካብ ዝምቕጻል ድማ ንገርም ታለንት ከርእየኩም ንሓደ ሓውና። ረዮ። በስመ ኣብ፣ በስመ ኣብ። ይግበካ እዩ ዝሓወይ። ብእውነት ባዕለይ ከምፂኸ። ቲሪቲትን ቲሪቲትን። ኣይትመውትን ዲኻ? ዋ፣ እንታይ ጸገምካ? የሪካና እኮ። ما تموت انت؟ انت ما تموت؟ لا إله إلا الله. عملت شنو انت؟ ሚላተ። ተረዋይ። የቐንየለይ። የቐንየለይ ጎይታ። የቐንየለይ ሚላ ሓወይ። ብጣዕሚ እየ ሓኬኒ ባብ ዋትሳፕ ዝኾነ ቸጊርኒ ኣሎ ከዋግዓካ ችግር ሒዛትኒ ኣላ። ተረዋ በል ይበል። ና ንዓኻ ሓኬኒ ብዋትሳፕ ክሕኬካ ዶ? የብልና ጉዳይ ኣይኮነን። እንታይ ይመስል? ሚላ ሓወይ። ኣነ ምሳኻ ተፋቲሕና ኢና። ታገይረ፣ ኮይና ተፋቲሕና። ንምንታይ? ካፒታለይ። ሚላተይ። በሊዕና። ኣመይ ዶ? ሚላተይ ካፒታለይ። እንካ እንዶ ብዋትሳፕ ክሕኬካ ዶ ዝኾነት ነገር ኣላ ክሕኬካ? ነገር የብለይ፣ መንደፍ የብለይ። ኣነ ክሕኬካ ዋ። ኣብ ባንኪ ሓደ 200,000 ህልወካ ዶ? 200,000? ኣቲ ተኾንክቲ። እንታይ 200,000 ማለት? ተኾንካ ትስንብድ። ሲምፕል እንዲ። ቧ! ከምዚ ኣደይ ዝመተትኒ ኮይኑ እኮ ተሰሚዕኒ። እዋ። ገንዘብን ምስ ኣዴኻ ሞት እንታይ ዘተኣሳስር ኣሎ? ኣለኪ ምሽ ከምዚ ሃንደበት መርድእ ድንገር ዶ ኣለኹ? 200,000? ቧ! እንተኾንክቲ ሰብካ ክንድኡ ሕዚ ድዩ ጓለይ? ኖ፣ ኖ፣ ናይ ብልቤ። ኣነስ ምሽ ኣለኪ 200,000 ሲ ብጽሑፍ ጥራይ እየ ዝርእዮ። ብእውነት ርእየዮ ከማን። ደኺምዎ ነገር። ኣብ ዘረባ ርእየ። ክገርመኪ። እንታይ ኢኻ ትገብር ነይርካ እዚ ኩሉ ዓመታት እስከ ንገረኒ? ንዕልል፣ ንጻወት። ኣነ ብእውነት ከማይ ገይሩ ነዚ ዕድመ ተጻወተሉ የለን። 2 ዓመት ብቴስታ ሃርሞ፣ 3 ዓመት ብካሰቱ ገይሩ ሃርሞ፣ 4 ዓመት ይቆብቁቦ። ከማይ ገይሩ ንዕድመ ዝተጻወተሉ የለን። ሕጂ ኸኣ ንህለክ ንዓና ጻወተልና ኣሎ። ደሓን ብሕጸር ዝበለ፣ ኣብ ኢድካ ክንደይ ሰልዲ ሒዝካ ኣለኻ? ኣብ ኢደይ ደኣ፣ ባእ፣ ማራ ዶ ሕቶ ተብዝሕለ? የብለይን ወላ፣ ችግር የብሉን። ተሓቀስ እንድዩ የብለይን ወላ። ወይ ሓሙሽተ ቅርሺ እያ ትህልወካ? ንገራ እዚ ሓቂ። ስቶዝ ድማ ታልዮን ኣሎ። ውይ በላ። እሺ። ኣነ ሓደ ነገር ክነግረኪ። ሓደ ግዜ ሲ ኣብ መቐለ ሓደ ሰብኣይ ብዙሕ ሃፍቲ ኣለዎ። ውላድ ግን ሓንቲ ጓል ጥራሕ እዩ ሂብዎም። በል ተብሎ ተለመኑ ኣብይዎ። ኣብ ጎረቤቶም ከ ነዳቒ እዮም ሰብኣይ፣ ገዛ ክራዮም ላኻፈሉ ዝነበሩ ትሽዓተ ቆልዑት ነይዎም። ነዞም ሰብኣይ እዞም ሃፍታም ምስ ሰበይቶም ይማኸሩ እሞ መን ነመርዕዋ? ዲያስፖራ እያ ሕሽ ተባሂሉ ይብሉ። ኣይ እዛ ሰበይቲ ኣይ ዲያስፖራስ ሕደገና ኣስመጭያ እዮም ጽቡቕ እኒኦ ተባሂሉ። ኣቲ ሕደጊ ዶላር ከቢሩ እዩ ኣስመጭ ለጠጠው ኢሎም እዮም እኒኦ። ሙና ስሚንቶ ደማ ስለ ትርጉም የብሉ ኢላ ወለላ መረጹ። ለከ እዛ ቆልዓ ካብዞም ትሽዓተ ድኻታት እየ ኣፍቂራ ሓደ። ሃፋትም ላተመረጹላ እሳ ድኻ። እሳ ግን ካብ ድኻ እያ ትፈትዮ እያ። እሺ። ኣቦኣ ግን ውርዴት እዮም ገይሮምዎ። ካልኣይ መዓልቲ ምስ ዝበተኽ ከይርእየኪ። ኣብ ተኸቢረ ልዓዊ ኩሉ ዓድስ ምስ ሓደ ወዲ በተኽ ትምርዖይ። ካልኣይ መዓልቲ ከይርእየኪ ኢሎሞ። ኣቦኡ እሺ። ንዚ ድኻ ለርእዮምዎ እኒኡ። ሒዝዋ ላኸደ። ዝወደይ እዛ ቆልዓ እዚኣ ተሰዲድካ ድኽነት ኣብ ዝባና ዓንደረት ይብለዉ። ኸዚ ትውጥጥኒ እዮም። ገንዘብ ከይኸዲ ገንዘብ ክመጽእ እዩ። እዞም ድኻታ ኢሎሞ፣ ልገበርካ ጌርካ እዛ ቆልዓ እዚኣ ተጥኒስካያ ልገበረልካ እኒኤኒ ኢሎሞ። ዋ፣ ኣጥኒሰያ እኮ እየ ሳልሳይ ወርሓ ኢሉ፣ ዳርጋ ለቦ ኣለጥነስኻ ዝወደይ ኢሎ። ኸይዳ ኣቦይ ጠኒሰያ ኢላ። ዋ፣ እሞ ኸማ ወይ ክሕነቕ እየ ወይ የመርዕዩኒ። ክልተ ነብሲ ደም ሒዛ ትኸድ ተባሂሉ ውሽጡ ሕሩር። ሓወቦኣ ግን ዋላ ትውለድ ደንበይ ኣይትምርዖ ኣይትበል። ተኣቲኩም እዩ። ሎሚ ክንምረቕ እምበር ክንመርጽ ኣይተዓደልናይ ወለዲ ኢሎም ሰብኣይ ውሽጡ ሕሩር መርዓ ተገይሩ ዓዲ ጓል ስኡኻ ዳስ ታይ ክብለኪ። ዓዲ ወዲ ግን ዝብላዕ የለ። ሸሞንተ ሰባት መርዓዊ ሒዞም መጺኦም ዲም ዲም ላበሉ ሓወቦኣ ልነደዶም ማይ ከልዒሎም መምጺኻትም እንታይ እዩ ኢሎም። ዋእ፣ ጓልኹም ወሲድና ኣብ ትሕቴኹም ንሓድር። መሕደሪ ጓልና ሒዝኹም ዲኹም? እወ፣ ኣልጋ ነስርሕ ኣለና ኢሎም። ኧረ ገንዘብ ኢሎም። ዋእ፣ ሎሚ ዶ ገንዘብ ይበሃል እዩ? ተመርሚሮም ካብ ሕማም ነጻ እዮም። እሞ ጅባኹም ለዲ ነጻ። ዋእ፣ ዘመኑ ውላድ ኢሉ ውድእ ኣሎ፣ ንምረቕ ኢና መጺና። ተልዓል መርዓዊ ተባሂሉ ዝኹላይ እንደ ኣውራቕ እኒኦ እንደ ሰብ መሕደር ጓልና እንታይ ልኣክል ቅርሺ እኒኤካ? ብጥራኣ። እዚ የብለይ ከይብል ሓፊሩ፣ ኣለኒ ከይብል የውሊ። ቆንጮ ኣቲ እታ ቆልዓ ጎበዝ እያ። ኣብ ባንኪ 500,000 ቅርሺ ኢለ ዕልል በላ ኢሎም፣ ዕልል በላ። ቀስ ደወሊ ልቓሕ እኮ እዩ። ኡይ በላ፣ ኡይ በላ ኢሎም። ዋንኡ 500,000 ኣካውንት ምህላው እዩ እምበይስ፣ ልቓሕ ይኹን ናባዕሉ ይኹን ብዘየገድስ፣ ዝሓወይ ኣለኪ 500። እሺ ኣሕዋት፣ እስካብ ዝምቕጻል ድማ ናብዛ ኣብዚ ማሕበራዊ ሚድያ መዘራረቢ ዘለዉ ነገራት ክወስደኩም፣ እዚ ቪድዮ እዚ ብሓደ ኮይና ንርአዮ። ኣነ ሓወይ ኣይፈልጦን እየ። ኣይትፈልጥዮን ኢኺ? ኣይተራኸብኩምን? ናይ 3 ደቂቕ ኣብ ህይወተይሲ 3 ደቂቕ እንተመሊኣ ከማን እየ ዝፈልጦ ሓወይ። ብኸመይ ከመይ እስከ ሄለን? እዚኣ ሓውኺ፣ እዚኣ ሓፍትኻ ኢሉ ባራኪ እዩ ኣራኺቡና። ሄለን እዚኣ እያ፣ ሚካኤለ እዚ እዩ። ዋላ ሓንቲ፣ ሓደ ንኹናት ኢሉ ብገስ ደሎ። ካልኣይ፣ you know፣ ከምዚ ንመጀመርያ ግዜ እቲ ብዕላል ዝፈልጦ ሓወይሲ ገጽ ንገጽ ተራኢና ማለት እዩ። So፣ ዋላ ሓንቲ ተዛረብኩ። ክዛረቦ ኣይከኣልኩን፣ ኣይተዛረብኩን። ደኒኑ ጥራይ በቃ፣ ኣጆኺ ጥራይ ኢሉኒ። ኣጆኺ ናበይ ምዃኑ እቲ ተጋዳላይ ኣይፈልጥን እዩ። ብኸመይ ከምኡ ኢሉኒ ከማን ክሳብ ሕጂ እዩ ዝገርመኒ። ኣብ ባጽዕ ክንራኸብ ኢና። ሕራይ ኢሉኒ። ሕራይ ኣጆኺ ኢሉኒ። ሕቑኡ ጠውዩስ ምሻሎ ከምዚ ቻው ክብለካ ገለ። ኣነ ጓል 3 ዓመት እዩ ገዲፍኒ ንዓይ። እወ። ሓንጎሉ እታ ጓል 3 ዓመት ቆልዓ ዝገደፋ እያ። ሰውራ ኮይኑ እምበር፣ ገድሊ ኮይኑ እምበር፣ እታ ጓል 3 ዓመት እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኹም ሰባት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ሎማዓንቲ ባሕቲ እዩ፣ ሰናይ ባሕቲ ይግበረልኩም። ይመችኹም።